ከተማ ተሕብረተሰብ እንታይ ዝገብር ዘሎ ይስሓል ዲ ዘሎ መጻዩ እንታይ ከም ዝኸውን ሲማኻኽር ዲ ዘሎ ወይስ ፋሕ ጭንግራህ ኢሉኹም ደቂ ዛግራ ንዝመፁ ተጻወታት ንህልው ጸገማትን ነፍሱ ከምልጥ ኣብ ዓርሰ ምድንዛዝ ይወፍር ኣሎ እዚኦም እውን ክረኣዩ ይግባኦም ሰብ ኣብ ምንታይ ኢንቨስት ይገብር ኣሎ ባዕሉ ሕብረተሰብ ከም ሕብረተሰብ ንስራሕ ንምውፃር ኣይኮነን ኢንቨስትመንት እንታይ ይመስል ኣቦታትና ኣዴታትና እንታይ ገብራ ነይረን እንታይ ሕዚ ከዘሎ እንታይ ይመስል ብርግጽ ርእሰ ማላዊ ስርዓትና ንሃንጽ ዘለና ስርዓት ካፒታሊዝም እዚይ ትግበር ንብዛ ሃገዲፍካ ከምዚ ግበር መኪና ይትኸይድ እዚኦም ከምዚኦም ዝበሉ ስታት ክመፁ ይኽእሉን እዮም ግን ከም መጠን ቲ ሕብረተሰባዊ ዘርፍ ግን ወይ ከም መጠን ሕብረተሰባዊ ክብሪ ግን ዝጠመየ መንበር ሰዓኔ ክዳን ሰዓኔ ትግራዋይ ኣብ ዘለሉ ኩነታት ሓደ ትግራዋይ ኣሻሕት ከፊሉ ዊስክስ ሰት እንድሕር ኮይኑ ነቲ ሓንቲ ወይ ከም ክብርና ኢልና ንወስዶ ፍትሓውነት ከጥፍኦ ስለ ዝኽእል ኣብ ግንዛበ ክንእትዎ ከም ዘለና ንምግላጽ ይዛረብ ዘለኹ ደጋጊመ ዘምጽኦ ዘለኹ ጥዑያት ዲና ነብስና ክንፍትሽ ከም ሕብረተሰብ ናብ ሃገራዊ ኩነታት ክሳገር ከለኹ ሃገራዊ ኩነታት ኢትዮጵያ እንታይ ይመስል እዚ ንኹላትና ሓድሽ ዘይክኸውን ይኽእል እዩ እዚ ሃገር ድሕሪ ውድቀት ደርጊ ልዕሊ ኩሉን ቅድሚ ኩሉን ንሕና መስዋዕቲ ዝኸፈልናሉ ናይ ካልኦት ንእሱ እውን እንተኾነ ኣስተዋፅኦ ዝነብረሉ ደርጊ ተሳዒሩ ሕገ መንግስታዊ ስርዓት ትሕዝ ዘሎ ብብዝሃነት ሕብረ ብሔራዊ ፌደራላዊ ዲሞክራሲያዊ ብዝሃነት ዘለዋ ኢትዮጵያ ዝኣምን ስርዓት ክህነፅ ብመስዋዕቲ ሰብኣዊ ጥራሕ ዘይኮነ ብንብረት ጥራሕ ዘይኮነ ናይ ሞራል መስዋዕቲ ውል ከፊልናሉ ኢና እዚ ከምዚ እንዳሃለየ ንዝሓለፈ 27 ዓመታት ብሃገር ደረጃ ዝኸድናዮ ከይዲ ክንርኢ ከለና ንሕና ተጋሩ ነዛ ሃገር ፌደራላዊ ዲሞክራሲያዊት ሃገር ኮይና ክትከይድ መስዋዕቲ ከፊልና ኣላ ኢና ኢለ እቲ ዝኸፈልናዮ መስዋዕቲ ግን ሓደ ግዜ ልዕሊ ዓቐን እውን ዝብሉ ሰባት ኣሎ ኣነ እውን ካብኣቶም እየ ዝምደብ ብርግጽ ኣየናስሕናን ክኸውን እውን ነይርዎ እዚ ምስ ገበርና ግን ኣብ ዝሓለፈ 3 ዓመታት ዝረኣዩ ኩነታት ክንሪኦ ከለና ምክንያቱ ህሉ ኩነታት ስለ ንግምግም ዘለና ተሃገር ኣብ ዘይዛሪ ወይ ድማ ንተኸታታሊ 3 ዓመታት ዝቐጸለ ዘይ ምርግጋእን ዘይ ህድኣትን ጸኒሓላ ንምንታይ ካልእ ጉዳይ እዩ ብዙሓት መልስታት ክህልዎ ስለ ዝኽእሉ ኣብዚ ግን ቀንዲ ተጠቃዕትን ወይ ድማ ታርጌት ናይቲ ዝነበረ ዘይ ህድኣትን ዝነበርና ንሕና ኢና ንሕና ከም ተጋሩ ፖለቲካ ኢትዮጵያ ዋላ እኳ መስዋዕቲ ከፊልና ሕብረ ብሔራዊ ዲሞክራሲያዊ ፌደራላዊ ስርዓት ክህነፅ ሕገ መንግስቲ ክጸድቕ መስዋዕቲ ዝኸፈድናል እንተኾነ ናብ ዝሓለፉ 3 ዓመታት ዝረኣየናዮ ግን ልቢ ወለዳዊ ወይ ድማ ብፈጠራ ወይ ድማ ብምህዞ ዝመፁ ጠቐነታት ኣብ ልዕልና ፖለቲካዊ ብቁጠባዊ መዳይ ዘመተ ጸለመ ዝተኸየደሉ ኩነታት ነይሩ ተጋሩ ኣብዛ ሃገር ሕገ መንግስቲ ዝሃበና ኣብ ሃገርና ተንቀሳቒስና ናይ ምስራሕ መሰል ተጣሒሱ ንብረት ጥራሕ ዘይኮነስ ናይ ህይወት መስዋዕቲ እውን ክንከፍል ወይ ዋጋ ክንከፍል እውን ተገዲድና እዚ ምድግጋም ከይኸውን ኣብ ጎንደር ዝነበረ ኣብ ወሎ ዝነበረ ኣብ ቀረባ ኣብ ገለ ከባብታት ኦሮምያ ዝነበረ ዝረኣናዩ ትግራዋይ ንመንነቱ ንቋንቋኡ ንባህሉ ንረብሑ መስዋዕቲ ከም ዘይከፈለ ኣብ ዝተፈላለዩ ክፋላት ሃገርና ግን ብቋንቋ ክሽቁረር ኢሉ እውን ዘፍረይ ሃፍቲ ክውረር ኣያዝ የብሉ ክምክሳዕ ዝመስል ተጠቃዓይ ክኸውን ዘኽእል ኩነታት ተፈጢሩ እዚ ንምንታይ ተፈጠረ ዝብል ጠቃሚ እኳ እንተኾነ ከመይ ክንኣልዮ ዝብል ቀንዲ ዛዕባ እዩ ብቐጻልነት ግን ያው ኣብዚ ነጥብ እዚ ንማያጠሉ ኩነታት ክህሉ እዩ ማለት እዩ ስለዚ ሃገራዊ ኩነታት ከምቲ ዝበልናዮ ብዓብዩ የትግራይ የበላይነት ወይ ልዕልና ትግራይ ብዝብል ዝተኸፈተ ዘመተ ፍረፍርዩ ተጋሩ ሰብ ሃፍቲ ወይ ድማ ብትግራይ ምስ ትግራይ ዝምድና ኣለዎን ምትእስሳር ኣለዎም ዝበሃሉ ካምፓኒታት ኣብ ዝተፈላለዩ ክፋላት ሃገርና ጥቕዓት ክበፅሖም ተገዲዶም
بحفشة بمدى بوليتيكا كن شقرر كحليفو زخفلنا يتساتفون ويدما نزا هاجر زبركتنا يتساتفون بقالو تاخرة برجز إذا بقال تاخرة استجارو فري أبز حلف 3 عامات استجمر يكون نزا حلف 20 عامات قبل عزيز تجراي ألمه كايد دا تجبرت أنا حوفري فرنسيو زرعنا اللقونات مداي بوليتيكا هنري خلنا إحنا أبز بات زلو نحنا وننت مع خلايا منجست كون حلوت مع خلايا منجست كون بيننا ناي مع خلايا منجست سلطان كن بحتونا يكونن تقاليسنا انتخونا جن بعقمنا ببقعتنا أبز هاجر كهلو الناس خل الجام بشم يبلاينت مدمع زي اللي ندهلوه كنت سلم أي جبان نقبلونا يكونن نمنتاي كوين جن بزح مغنياتات كل خوون خليو أبقى تسأل نرينا لعله كلن كرم كلن جن معي واحد نزحل في 20 عامات سخدو حسابه وقعزوي تقندي يزولو كحليف دم واحد كان ودم حزب تجري دم خم حزبي تحرود كدرج تشبيط وزنبره زلع على خبر زلو بوليتيكاو مواقي خاردي حنشيش سلو زودو أمس أبو وصل زاتي بحر أبكالو ترستون أخمرين خونينا نزي كعا تتقعينتو ويدما vulnerability كوسخ تجددو لعنو كل جن حزون زقصل زلو من الوقت ون بزخفة ملكو قصل زخل قطبا وخيناتي أب تجارو أب زهاجر زرقوا وي حاجة من قصة زهاو مسل كي تكمو زجبر بشمل علنا ذا شقر ويدما ناي قطبا شرحتات ندات خياده كامبانتات تجراي ويسوي هافت تجراي ويدما تجارو زركابو من صريح مو زهاجر هافت النبرة كي يفريو نبسم كي تورو قطبا وخينات كابس تجمره 3 عامات كوين الله كابس بزخفة ملكو خمس قصل دما كنفلطو يجبا نزي دما خندالولو يجبا زي مسل تي قطباوي هواهو تجراي وي من ناي حجراو خنتات تجراي بدرجة حجر وي دما ابزحزي ابزارجسنا زلنا معرف زلو حجراو خنتات نزي يمسل كندنقص يبلنان كن شقرر يبلنان كابت حز قطيمنا زلو زبلصه وي زخفه بدوتات وي محانقطات وي محلقاتات كمصو اليوم كنفلطو لنا كنجمجم لنا محرت زي والجمجم كنكبر كنقلنا كم حزب استغاغينا ون كيف فرحنا كي تشقررنا وي دما صلاء خي يسمع بزول ناي نفسه متعشاو اكايدا قوسنا كنكل يبلنا كنوص اندحر كوينا حصقماتنا نزيهم كمريهم كلنا therefore تازا حنصناي هاجر ابتازا حنصناي هاجر زهاجر زيا مسكالوت حزبتات ኢትዮጵያውን ስለንማቀላ ልዕሉ ኩሉ ድማ ምስ ጸላት ህዝብ ትግራይ ዝኾነ ሓይልታት ተኻፊልና ንነብረላ ሃገር ስለ ዝኾነ ኣብዛ ሰዓት እዚኣ ብብዙሕ መልክዑ ጸረና ዝኾነ ምንቅስቃሳት ዝካየደሎም ኩነታት ይረኣይሉ አልባት ለሞኔ ናይ ኩዕሾ ንሪኦ ነርና ኩዕሾ ዝፍጠሩ ዝነበሩ ክስታት ንሱ ሓደ ነጸብራቅ እዩ ምናልባት እውን ዘይንሪኦም ዘይተነገሩ ተጋሩ ኣብ ካልኦት ክፋላት ሃገርና ዝወጽሑዎም ዘለዉ በደላት ብትግራዋይነቶም ማዕልያ ዘይብሎም ክኾኑ ይኽእሉ እዮም እንታዓንተ ወይ እውን ዝበልክዋ ግን ትሕዚ ዓይነፍጢጡ መፅኡ ዘሎ ፀገም ፊት ንፊት ገጢምና ዳኢና ክንብድሆ ዘለና እምበር እኸለ ከይሰምዕ ወይ ድማ ከምቲ TPLF ንዝሓለፉ 27 ዓመታት ዝመፆ ንነብስኻ ሓለፋት ሓላቃይ ናይ ሃገር መሲልካ ነብስኻ ምሽዋድ ኣድላይ ይኮነን ሪማ እውን زحلف 3 عامات زنور بفلاي أوروميا محران زنورة من قصاص حزب أورومو حزب محرا صار تقرأ زي كهون يخليه تم زودن ون مرحون حيلتات جن يبزحين أس ناي صار تقرأ بعتات زلهم حيلتات يمنيرو يبزحين أسون زم هتات بزعتهم نتي شبيتنا زلوا وزلوا عاوتون برجز عاوتي لما يوم بملاسي عبدهم وديهم زمصوا بفلاي أوروميا زنورة كيرو مريحهم زمصوا ولوطي مسوات خفيلنا تشبطنا عاوتي لهم الله خطبطوا زخالو حدا زي كحدن كاب حساونت زرحقن بوليتيكاوي اتحساسبا شعيرو سلازوصي ببهرهم توديهم ببهرنا تودينا فحጭ እንግራህ ንብል ይኩን ዘለኹም حق ይግን ናሴ ኦሮሞ ናይ ፖለቲካ ሓይልታት ኦሮሞ ምሁር ኦሮሞ ኣብ ሓንቲ ዕላማ ዓሲሉ ሽቱ ወغير
بقص نحنا ونقدمي ودقت درجي أب بهراوي قالسنا عسيلنا عبي زبهال زنور حيل سعرنا كنا عوت زقرنا قند مخنيات معي كم حدا ناي بوليتيكال ساينس تمهاري دحر عوت قد لتقراي لبس سرع من اسي قالسنا قالس بهراو حرنت منبارو تقراي أب كل بهراو حرنتو كسلف بمقاليو من البات نحدا حدا حسابويان ويدما نحدا حدا أدماساويان حواحات استعوته بمسمرو يخولو خون يخولو نعيقن أي مثلا تمسمر تزعوت نيرو حزون مقتليه فتنا قديمو فتنا دما سعير ويلي